ሕጂ ገጽኪ ዘደውንን ዘዳኽምን ዘንብዕን ዋላ ሓንቲ ጉዳይ የብልክን። ኩሉ ጸርኪ ንፈጣሪ ኩሉ ዓለም ድርብይ ኣቢልኪ ዕርፍ በሊ እዛ ጓለይ። ኣቱም ጾርኩም ዝኸበደኩም ኩሉ ጾርኩም ናባይ ደርብይዎ እሞ ኣነ ከዕርፈኩም እዩ ዝብለና ፈጣሪ ኩሉ ዓለም። ይገርመካ ምራት ኣደይ፣ ሓደ ግዜ ግን ፈጣሪ ስርሑ ዝረስዕ ኮይኑ ይስምዓኒ። ከይትብልያ፣ ከምኣ እሞ ከይትደግምያ። ፈጣሪ ንሓንቲ ደቂቕ እውን ትኹን ስርሑ ረሲዑ ይፈልጥን እዩ። ካብ ሰማየ ሰማያት ኣንቆርቂሩ ናብዚኣ እንዳጠመተ እንታይ የድልየና፣ እንታይ ኢና ንኸውን ዘለና ዝርኢ እዩ። እወ፣ እንታይ እዩ ኸዓ ልዕሊ ዓቕምኺ ኸዓ ኣይፈተነክን። እወ፣ ግን ስለምንታይ ንጹሃት ብዘይወዓልዎ እንዳተበደሉ ስቕ ኢሉ ይርኢ? ዋይ፣ ኣንቲ ጓለይ ስቕ ኢልካ እንዳኣሉ። እዋ፣ ሰይጣን ከ እንታይ ክሰርሕ? ኣይ ስራሕ ሰይጣን እንድዩ። እሞ ትደይ፣ ፈጣሪ እንድዩ ዝሕይል ካብ ሰይጣን። መን ድዩ ዝሕይል? ኣምላኽ እባ። እወ እሞ፣ ከመይ ገይሩ ሰይጣን ኣብ ልዕሊ ንጹሃት ክፍኣቱ እንዳኣለመ ስቕ ኢሉ ይዕዘቦ ኣሎ? ኣንቲ ቆልዓ ግደፊ ከምኡ ትበሊ፣ ንፈጣሪ ከይትፈታተኒ። እዋ፣ ፈጣሪ ኸኣ እቲ ንኾነ ኩሉ ጽቡቕ ገይሩ ይፈልጦ እዩ። ልዕሊ ዓቕምኺ ኸኣ ኣይፈተነክን። ሓይልኽን እምነትክን ክፈልጥ ኢሉ እዚ ኣጋጢሙኪ ክኸውን ይኽእል እዩ። ስምዒ እዛ ጓለይ፣ እስኺ ጥራይ ከምዛ ዘለኽያ ኣብ ቤቱ እናመጻእኺ፣ እንዳኳሕኳሕኺ፣ ምስኡ እንዳዕለልኪ፣ ንዕኡ እንዳነገርኪ ጸሎትኪ ግበሪ። እወ፣ ኩሉ ውሽጣዊ ሰላምኪ ኸኣ ሰላም ክትረኽቢ ዕርፍ ክትብሊ ኢኺ እዛ ጓለይ። እሱ ደኣ ሓቅኺ፣ ዋላ በይነይ እኮ መጽእ እየ። ጽቡቕ ጌርኪ እዛ ጓለይ። ረእዮ፣ እዚ ደገ ሰላም ከመይ ሰላም ይህበካ፣ ኣዕርፍ እኮ እዩ ዘብለካ። እቲ ንፋስ እሞ ረእዮ ክጥዕም። እዛ ጓለይ ኣብዚኣ እንዳመጻኺ ጥራይ ኳሕኩሕዮ።